ስርዓት ብልጽግና ጽምዶ ዘስግ ኣይኾነን ክብል ነፈለማ እዋን ብዛዕባ ጽምዶ ምላሽ ሂቦም ካብ መዓልቲና መዓልቲ ንሓየለ ዝመጽእ ዘሎ ጽምዶ ናብ ወታደራዊ ጥምረት ከም ዝተሸጋገረ ካብ ወገን አዘዝቲ ሰራዊት ትግራይ ዕላዊ ምግባሩ ስዒቡ ብወገን ጀነራላት ብልጽግና ህጹጽ ምላሽ ተዋሂብዎ ኣሎ። አስጊ እንዲሆና የምትወሰድ አይደለችም። ክፋቷን ግን እንደ ክፋት ንኽልተ መዓልታት ዝካየድ ዘሎ ኩናት ቀቦ ሕዝውን ቀጺሉ ይርከብ። ብኻልእ ገጽ ድማ ኣብ ምዕራብ ትግራይ ሰራዊት ብልጽግና ሓያል መጥቃዕቲ ከም ዝወረዶ ተፈሊጡሎም። ፕሬዚደንት ኣሜሪካ ትራምፕ ናብ ኤርትራ መልእኽቲ ሰዲዶም። ኣዘራራቢ ጀነራል ጻድቃን ገብረትንሳኤ ብዛዕባ ዶክተር ደብረጽዮን ገብረ ሚካኤል ዘውፅኦ ሓደ ሚስጥር እውን ክንነግረኩም ኢና። ላይክ፣ ሼር፣ ሰብስክራይብ እናገበርኩም ፕራይም ትግርኛ ተኸታተሉ። ካብ ዕለት ናብ ዕለት ሓይሉን ጽዑንቱን ንሓየለ ዝመጽእ ዘሎ ጽምዶ ናብ ወታደራዊ መዳይ ምሽጋሩ ላዕለዎት ኣዘዝቲ ሰራዊት ትግራይ ብወግዒ ገሊጾም ኣለዉ። ጀነራል ጆን መዲድ ጽምዶ ኣመልኪቱ ኣገዳሲ መልእኽቲ ምሃቡ ስዒቡ ካብ ወገን ጀነራላት ብልጽግና ኣዝዩ ዝተባሃለ ናይ ዓጸፋ ምላሽ ተዋሂቡሎ። ኣብ መንጎ ፌደራል መንግስትን ትግራይን ዘሎ ወታደራዊ ምስሕሓብ ሓድሽ መልክዕ ሒዙ ኣብ ዝቕጽሉ ዘሎ እዋን ስርዓት ብልጽግና ብዛዕባ እቲ ኣብ መንጎ ሰራዊት ትግራይን መሻርክቱን ተፈጢሩ ዘሎ ወታደራዊ ምትሕባር ጽምዶ ፈጺሙ ዘየስግእ ናይ ሕልሚ ሓሳብ ክብል እዩ ገሊጽዎ ዘሎ። ጽምዶ የምትባል ሀሳብ ከጅምሯ የተቀደመች ሀሳብ ናት። የተቀደመች ሀሳብ ናት ማለት ጅምሯም መነሻዋም መድረሻዋም ይታወቃል። እሱ ብቻ ሳይሆን አባቷ ማን ነው አያቷ ማን ነው በደንብ የሚታወቅ ሀሳብ ነው። እንደ ሀሳብ ሉዓላዊነትም ደግሞ ጸረ ሉዓላዊነት ሀሳብ ናት። ኢፍትሃዊ ሀሳብ ናት። አንፌር የሆነች ሀሳብ ናት። የምትመክን ሀሳብ ናት። ተግባራዊ የምትሆንም ሀሳብ አይደለችም እና በአጠቃላይ ቅዠት ነው። ቅዠቱ ግን እዚ ምላሽ ካብ ጀነራላት ብልጽግና ዝተዋሃበ ላዕለዋይ ኣዛዚ ሰራዊት ትግራይ ጀነራል ዮሃንስ መዲድ ጽምዶ ናብ ወታደራዊ ምትሕባር ተሰጋጊሩ ምህላው ድሕሪ ምግላጽ እዮም። ጀነራል ዮሃንስ መዲድ ሰራዊት ትግራይ ምስ ዞባዊ ሓይልታት ዝገብሮ ዘሎ ምሕዝነት ብምጥቃስ ኣሰላልፋ ሓይልታት ክቕየርን ትግራይ እውን ሓደሽቲ መሓዙት ክተጥሪ ከም ዝኽኣለት ድሕሪ ምግላጽ ድማ እንተን ብርኽኽ ነይርና ሕዚ ኣሰላልፋ ኣይመሃለወን ምስ ዝተሰዓረ ጽመድ ሓይሊ የለን ብምባል እቲ ተፈጢሩ ዘሎ ሓድሽ ወታደራዊ ምትሕባር ጸላኢ ንኽፈርስ ይስራሕ ከም ዘሎ እዩ ገሊጹ ዘሎ። ጀነራል ዮሃንስ መዲድ ብዛዕባ እዋናዊ ኩነታት ኣብ ዝሃቦ መብርሂ ሰራዊት ትግራይን መላእ ህዝብን ብጽንዓት ብምቅላስ ኣብቲ ዞባ ሓድሽ ወታደራዊ ኣሰላልፋ ክምስረት ከም ዝኽኣለ እቲ ምስ ሰራዊት ሻዕብያ ፋኖ ሰራዊት ነጻነት ኦሮሞን ዝካየድ ዘሎ ጽምዶ ንትግራይ ሓደሽቲ መሓዙት ዘጥርየላ ዓቢ ናይ መኸታ ዓወት ኮይኑ ከም ዘሎ እዩ ዝገልጽ ዘሎ። ጀነራል ዮሃንስ መዲድ ኣብቲ መግለጺኡ ጸላኢ ኢሉ ዝጽውዖ ስርዓት ብልጽግና ዘለዎ ዓቕሚ ናይ ቴክኖሎጂ ኣጽዋርን ጥራሕ ምዃኑ ዋላ እኳ እንተገለጸ ብቴክኖሎጂ ጥራሕ ዝረጋገጽ ዓወት ግን የለን ክብል እዩ ንወታደራዊ ምትእማን ፌደራል ኣቆናጺብዎ ዘሎ። ውግእ ይኹን ዓወት ኣብ መወዳእታ ኣብ ባይታ እዩ ዝውዳእ ክብል እውን ገሊጹ እዩ። ጆን መዲድ ንህልውንኡ ብሓድነት ዝቃለሰ ህዝቢ ብቴክኖሎጂ ኣይሰዓርን ድሕሪ ምባል ሰራዊት ትግራይ ብኹሉ ዓቕሙ ብስነ ልቦና ብኣካልን ብቴክኖሎጂን ክዳሎ ከም ዘለዎ እዩ ኣገንዚቡ ዘሎ። እቲ ጀነራል ከም ዝገልጾ እዚ ጽምዶ ፈጢሩ ዘሎ ሓይሊ ኣብ ልዕሊ ኢትዮጵያ ዝኾነ ይኹን ተግባራዊ ናይ ቴንኮያ ምንቅስቓስ እንተገይሩ ከም ሓዊ ክቐልጥ እዩ ክብል ድሕሪ ምግላጽ እዚ ዘይሕለፍ ወታደራዊ ሓቂ ክብል እዩ መጠንቀቕታ መሓላሊፉ ዘሎ። እዚሁ ጋር ተያይዞ ደግሞ ነገ እንደው እቺን ሀሳብ ወደ መሬት እናውርድ ብሎ የሚሰራ አካል ካለ በኢትዮጵያ ሉዓላዊነት ላይ የሚቃጣ ትንሽም ምልክት ብትኖር ከጅምሯ ሰንበሳት እንደሚቀልጥ ለማቅለጥ የኢትዮጵያ መከላከያ እና ሌላ የሴኩሪቲ ስቴክሆልደር ኃላፊነት ስላለብን የማታውቁትን ጉዳይ አይደለም ታክል የምናደርገው። እቲ ብወገን ሰሜን ኢትዮጵያ ዝረአ ዘሎ ወታደራዊ ምትሕባር ጽምዶ ንስርዓት ብልጽግና ከቢድ ሕማም ርእሲ ኮይኑዎ ከም ዘሎ ካብ ገለገለ ወታደራዊ ተንተንቲ ይስማዕ ዘሎ ሓሳብ እዮም። እቲ ሓላፊ መምርሒ ወፃኢ ርክባትን ወታደራዊ ምትሕባራትን ሰራዊት ምክልኻል ሃገር መጀር ጀነራል ተሾመ ገመቹ ኣብ ዝሃቦ መግለጺ እቲ ዝበሃል ዘሎ ዝበለዎ ናይ ሓይሊ ምትእካብ ጽምዶ ፈጺሙ ዘይጭቡጥ ሕልሚ ክብል እዩ ተዛሪቡ ዘሎ። መጀር ጀነራል ተሾመ ገመቹ እዚ ጽምዶ ኣየስግእን ክብል ብወግዒ ናገር እምበር ወታደራዊ ተንተንቲ ግና እዚ ምንቅስቓስ ዜና ኣዲስ ኣበባ ስትራቴጂካዊ ሸቕሎት ፈጢሩላ ከም ዘሎ እዮም ዝገልጹ። ኣብ ዝሓለፈ እዋን ሚኒስተር ጉዳያት ወፃኢ ኢትዮጵያ ጌዲዮን ጢሞቴዎስ በሽም ጽምዶ ዝንቀሳቐሱ ዝበሎም ሓይልታት ኣብ ልዕሊ ትሕዝቶታት ሰራዊት ኢትዮጵያ መጥቃዕቲ ከም ዝፈጸሙ ኸሲሱ ምንባሩ ዝዝንካዕ ኣይኮነን። ብኻልእ ገጽ እውን እዚ ጽምዶ እዚ ተግባራዊ ኮይኑ ናብ ውግእ እንተተኣትዩ ፌደራል መንግስቲ ኣብ ሓደ እዋን
ኣብ ዝተፈላልዩ ግንባራት ምስ ሰራዊት ትግራይ ዕጡቃት ፋኖን ኣብ ልዕሊ ኣምሓራ ከምኡውን ኣብ ልዕሊ ሰራዊት ነጻነት ኦሮሞን ብወገን ዶባት ሱዳን ክዋጋእ ስለ ዝገብሮ ናይቲ መንግስቲ ወታደራውን ቁጠባውን ዓቕሚ ብከቢድ ከዳኽሞ ከም ዝኽእል እዩ ዝገልጹ ዘሎም። ብሓፈሻ ግን እቲ ኣብ መንጎ ጀነራል ዮሃንስ መዲድን መጀር ጀነራል ተሾመ ገመቹ ተፈጢሩ ዘሎ ናይ ቃላት ዝመስል ኩናት እቲ ኣብ ዞባ ቀርኒ ኣፍሪካ ጸላልዩ ዘሎ ዘይምርግጋእን ናይ ኩናት ሻቅሎትን መርኣያ ኮይኑ ከም ዘሎ እዩ ዝግለጽ። እዚ ከምዚ ኢሉ ንሃለወ ኣብ መንጎ ክልላት ኣምሓራን ትግራይን ኣብ ዘዳው ካብታት ቆቦ ሓያል ግጥም ሕዝቡን ቀጺሉ እዩ ዘሎ። ካብ ዝሓለፉ 2 መዓልታት ዝቐጸለ ኣብ ደቡባዊ ካብታት ቆቦ ሓያል ወታደራዊ ግጭት ክካየድ ከም ጸንሐ ናይቲ ከባቢ ምንጭታት ሓቢሮም ኣለዉ። ኣብ ቆቦ ዝተኸሰተ ግጭት ብሃንደበት ዝመጸ ከም ዘይኮነን ምስቲ ኣብ ካብታት ደቡብ ትግራይን ደቡባት ክልል ኣምሓራ ዝካየድ ዘሎ ሓያል ናይ ሰራዊት ምንቅስቓስ ዝተኣሰር ከም ዝኾነ ዝግለጽ ዘሎ። እቲ ዝካየድ ዘሎ ኩናት ፋኖ ምስ ሰራዊት ምክልኻል ኮይኑ ዘይተወሰኑ ኣባላት ሰራዊት ትግራይ ዝሳተፍሉ ከም ዝኾነ እውን ይግለጽ እዩ ዘሎ። ገብረ ጻድቃን ኣብቲ ኣብ ቀረብ እዋን ዝሃቦ ቃለ ምሕተት በብመዓልቱ ዝቕተል ብኸበባ ዝጠሚ ዝደሞ ዝኽልኸል ነዳዲ ዝኽልኸል ህዝቢ ሒዝና ዕጡቕ ዕጥቂ ፍትሑ እናተባሃልና እሺ ኣይነብልን ፈጺሙ እውን ዝኸውን ኣይኮነን ድሕሪ ምባል ሕዚ እውን እንተኾነ ቆላሕታ ሂቦምን ሕቶታትና እንተዝምልሱልና ይሕሾም ካብዚ ወፃኢ መሬትኩም ኣይንምልስን ተመዛበልቲ ኣይንምልስን ብጥሜት ሙቱ ክነጥፍአኩም ኢና ዝብሉ ዘለው ወዘተ ዝብሉ እንድሕር ደኣ ኮይኖም ንርእስና ንምክልኻል ክንግደድ ኢና ክብል ገሊጹ እዩ ነይሩ። ንሱ ወሲኹ ሕዚ ውፅኢቱ ከም ናይ 2013 ዓመተ ምህረት ክኸውን ኣይኽእልን ኢሉ ምንባሩ እውን ይዝከር እዩ። ነዚ ስዒቡ ድማ ድሕሪ ስምዕነት ፕሪቶርያ ተፈጢሩ ዝነበረ ናይ ሰላምን ምርግጋእን ሃዋህው ሙሉእ ብሙሉእ ኣብ ሓደጋ ወዲቑ ኣብ ኣዝዩ ዘሸቕል ምዕባለታት ይስምዑ ቀፂሎም ኣለዉ። ብወገን ቆቦ ሓያል ናይ ሰራዊት ምንቅስቓስ ይካየዱ ምህላዎም እውን ሓይልታት ፋኖ ምስ ሰራዊት ምክልኻል ሓይሎም ኣጠናኺሮም ይዋግኡ ምህላዎም እዩ ዝግለጽ ዘሎ። እዚ ከምዚ ኢሉ እናሃለወ ድማ ኣብ ምዕራብ ትግራይ ኣብ ልዕሊ ሰራዊት ብልጽግና ከቢድ ኪሳራ ከም ዝበጽሐ ተገሊጹ። ኣብ ምዕራብ ትግራይ ልጉዲ ተባሂሉ ኣብ ዝጽዋዕ ከባቢ ዓስኪሩ ዝጸንሐ ሰራዊት ብልጽግና ከቢድ መጥቃዕቲ ከም ዝበጽሖ እዩ ዝተገለጸ። ነቲ መጥቃዕቲ ስዒቡ ካብቲ ከባቢ ሃዲሙ ከም ዝኸደ እዩ ዝተረኸበ ሓበሬታ ኣመላኺቱ ዘሎ። ጀነራል ጻድቃን ገብረትንሳኤ ኣብ እዋን ኩናት ትግራይ ምስ ዶክተር ደብረጽዮን ገብረ ሚካኤል ዝነበረው ርክብ ገሊጹ። ምስ ዶክተር ደብረጽዮን ገብረ ሚካኤል ዝገበረው ኣዘራራቢ ሚስጥራዊ መልእኽቲ ኣቃሊሑሎም። ጀነራል ጻድቃን ገብረትንሳኤ ናብ ሱዳን ምኻድ ዝብል ሓሳብ ዶክተር ደብረጽዮን ኣይተቃወመን ነይሩ ክብል እዩ ገሊጹ ዘሎ። ኣብ እዋን ኩናት 2013 ዓመተ ምህረት ናብ ሱዳን ንኽስደድ ብጀነራል ጻድቃን ገብረትንሳኤ ዝተዋደደ ናይ ዕለዋ መንግስቲ ፈተነ ኣብ ልዕላይ ተፈጺሙ ነይሩ ብዝብል ዶክተር ደብረጽዮን ገብረ ሚካኤል ቅድሚ ሒደት ዓመታት ዘቕረቦ ክሲ ጀነራል ጻድቃን ገብረትንሳኤ መልሲ ሂቡ። እቲ ጀነራል ኣብዚ ዛዕባ እዚ ንዝቐረበሉ ሕቶ እንትመለስ ድማ ኣብቲ እዋን ኣብ ብዙሕ ቦታ እናተኸበብና ፈንፂሕና ንወፅእ ነርና ድሕሪ ምባል እቲ ዝነበረ ተደጋጋሚ ፈተነ ብምዝርዛር ኩልና መስዋዕቲ ካብ ንኸፍል እንተነኣሰ ዶክተር ደብረጽዮን ናብ ሱዳን ኸይዱ ናይ ዲፕሎማሲ ፖለቲካዊ ስራሕቲ እናሰርሐ ነቲ ቃልሲ ንኽመርሖ ሓሳብ ቀሪብናሉ ነርና ክብል እዩ ገሊጹ ዘሎ። ኣብቲ እዋን ዶክተር ደብረጽዮን ነቲ ሓሳብ ከምዚ ተቃውሞ ዘብራህረ ጀነራል ጻድቃን ኣብቲ እዋን እዚ ዝበሃል ተቃውሞ ከምዚ ቀረበሉ እውን ወሲኹ ምላሽ ሂቡ እዩ። ከቡና ንወፅእ ከቡና ብጣዕሚ ከቢድ እንተኣሽሙ ነይሩ ከቢድ ፀገም ነይሩና። ካልኣይ ፍስሓ ካብ ኣሜሪካ ምምፁ ዘይምምፁ ኣይፈልጥን፣ ግን ምስ ፍስሓ ኮንቲነስ ርክብ ንገብር ነርና። ፍስሓ ማንጁስ ብፍስሓ ቢልና እውን ሓደ ሓደ ርክባት ንገብር ነርና ኣብ ደገ ምስ ሱዳን ምስ ገሊኦም ደገ ዘለዉ ሓደ ሓደ ሓገዝ ንኽረክብ ኣብ ውግእ ስለ ዘለና ማለት እዩ። ድሓር ደብረጽዮን ንስኻ ህዝቢ ትግራይ ዝመረፀካ መራሒ ኢኻ። ስለዚ ኣብዚ ሕዚ ንገብሮ ዘለና ጉያ ምኽባብ ምጥፋእ ሓደጋ ክጋጥመካ ይኽእል እዩ። ካልኣይቲ ዓብዪ ፕሮብሌምና ናይ ሎጂስቲክስ ፕሮብሌም እዩ። ኣብ ደገ እንተኸድካ ናይ ሎጂስቲክስ ፕሮብሌምና ምፍታሕ ትሕግዘና ኢኻ፣ ዲፕሎማቲክ ስራሕ እውን ትሰርሕ ትኽእል ኢኻ። ስለዚ ንሕና ብዙይ ክንኮን ኣብዚ ኮይና ዝግበር ነገር ክንገብር፣ ንስኻ ኣብ ሱዳን ተኸድካ እሞ እዚ ስራሕ ዝተሰራሕካ እንታይ ይመስለካ ዝብል ፕሮፖዛል ቀሪብናሉ። ኣይ ያው ደግ ኣብ ተንቤን ከይድናስ ኣኼባ ጌርና ንማዳደብ ትብሉ ስለ ዘለኹም ምስ ሰገርና ኣብቲ ምደባ ንሪኦ ኢሉና ማሽዒቱ ኣይቅበሎን ገለመለ ምትሕዝ ዘርዕሎ ዘሎ ብትግራይ ዝስዋእ ገለመለ ኢለ ፈኪረ ገለ ይብል ኣሎ። ሶልካ ብቻ ኣብ ማእኸላይ ምስ ከድና ክንሪኦ ኢሉና ፅቡቅ ኢልና ብኡ ሓሊፍና። ሕዚ ብተደጋጋሚ ባይዘወይ ኣብቲ 60 መዓልቲ ዝገበረ ኣኼባ ናይ እቶም ጀነራላትን ማእኸላይ ኮሚቴ ዝነበርሉ እዋን ኣቕሪበ እየ እዚ ተዛሪበ እየ ማለት እየ፣ ሓድሽ ኣይኮነን። እና ከምዚ ሱዳን ክሪዶም ንገለ ኢሉ እዚኡ እቲ ምክንያት ኢልናዮ። ድሓር ያው እቲ ናይ ፀለምቲ ክባን ተኣሽሙ ምግባርን ብጣዕሚ ከቢድ ስለ ዝነበረ ብጣዕሚ ከቢድ እዩ ነይሩ።
كم تزولو تفلالينا شيء تنورن understanding يا تو خباب زفبتو anyways بلام زي مقوار أنا تولد جالتو ودورده ودمرين أو حما كنا تاتنا حلنا يا خيلو نسو ناب نعذر دحال هذي أو سودان هذي لهم نيرهم كم ديلهم تا سودان تبهال لقال زيها هذا ما راح يخا تلازي حزب تግራይ مريض زقوم كاس لزخونكا تنا أسرتين كنقول كلنا أبز حزب نقول زلنا خبان كونتينيوس مسواتنتهم كيقاتم بحر ما راح تسوي معاس من كم زموتين يفلتن معاس تاي حمزة قات منا ينفلتن تونا رخبا أكن يقول أبز وان زي سي أتريسنا أخاسي ونقولكا قصة يقول بني يخونكا أنت قال قصة كتقبرت خيري خايلنا أغريبنا اللي نتحاسب زي أنا سهزي سلطان كوث ديلو من أي سودان كديلو مني قال ما ليلو ما عت أنجا جائز قبره زي هذا بداي اوكي يا حزي كوينو بقى عند حرنا السودان كيلو تعرف تግራይ زل اكل يا خالي منغستي وي خالي اما حلا يفطر الله زل نحنا قبولنته ون يا خسنيه اونستلي اون ورنا سبات بمولنا انا ذكره بقالسي انصارينا نديرنا بقالصالت نايت حزب تግራይ مسل مخبار انصارينا نديرنا نسو ولا وان تخيده سدي ازلا معراريم كافت خبا حليفنا كافت مسواتنا توصينا سنغر زي معرارينا منغستنا حزناس ناخاچن دلخاكن لو ينايلو حسيو زارو نيرو مالتيو بريزنت أمريكا ترامب بريزنت روسيا فلاديمير بوتين أب أسمرا ناي حقوس ملغتي سديدوم نمبر 35 عامات صنبر معاد نጻነት ኤርትራ ምክንያት በመባር بريزنت أمريكا دونالد ترامب بريزنت روسيا فلاديمير بوتين بريزنت ኢሳያስ አፈወርቂ ንህዝቢ ኤርትራ ናይ حقوس ملغتي سديدوم እዮም بريزنت ترامب ኣብ ዘመሓላለፈ መልእኽቲ ኤርትራውያን ንሃገራዊ ላዕላውነት ናጽነት ዘለዎም ጽኑዕ መርገጺ ዘለዎ ዓሚቕ ክብረት ድሕሪ ምግላጽ ዘለዎ ኣኽብሮት ድሕሪ ምግላጽ እቲ ናይ ቀደም ናይ ምስሓብ እዋን ሕዚ ንድሕሪ ተገዲፉ ምህላውን ኣብ ዞባ ቀርኒ ኣፍሪካ ቀይሕ ባሕርን ንሓበራዊ ሰላምን ብልጽግናን ብሓባር ንምስራሕ እዋኑ ሕዚ ምዃኑ ከም ዝገለጸ እዩ እቲ ካብ ኣስመራ ዝተረኸበ ሓበሬታ ኣመላኺቱ ብተመሳሳሊ ፕሬዝደንት ሩስያ ቭላድሚር ፑቲን ንህዝቢ ኤርትራ ናይ ሰላምን ብልጽግናን ትምኒቱ ብምግላጽ ሩስያ ምስ ኤርትራ ዘለዎ ክልቲያዊ ርክባት ናይ ሓባር ምትሕባር ንምድልዳል ዘለዎ ድልውነት ከም ዘረጋገጸ እዩ ተገሊጹ